በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣምላኽና እግዚኣብሔር፣ ስለ ዝሃብካና ግዜ ነመስግነካ ኣለና። ጉባኤና ክትባርኸልና፣ ኣብ ማእከልና ተረኺብካ ድማ ብቅዱስ መንፈስካ ክትምህረና ንማህፀነካ ኣለና። ንህዝብና፣ ንሃገርና ሰላምን በረኸትን ጸጋን ረድኤትን ሃበና ንዘለኣለም ኣሜን። ዝኸበርኩም ህዝበ እግዚኣብሔር፣ ሊቃውንተ ቤተ ክርስቲያን፣ ኣበው ቀሳውስት ወኣሃው ዲያቆናት፣ ኩልኹም ህዝበ ክርስቲያን፣ ምእመናን ወምእመናት፣ በቲ ዘፍቀረና ክሳብ ሞት ድማ ተጓዒዙ ዘለኣለም ህይወት ብዝሃበና ንጎይታና መድሓኒና ብኢየሱስ ክርስቶስ ሰላምን ፍቕርን ሰላም እብለኩም ኣለኹ። ከመይ ቀኒኻቱም? ከመይ ሓዲርካቱም? ከመይ ከ ውዒልካቱም? ኣሜን። ኣምላኽና እግዚኣብሔር ብምሕረትን ብፍቕርን ነነብሲ ወከፍና ሓልዩ ናብዚ ግዜ እዚ፣ ናብዚ ሰዓት ዘብቅዐና ክብሪ ምስጋና ይብጽሓዮ። ኣምላኽና እግዚኣብሔር ከምቲ ልሙድ እውን ኩሉ ግዜ ምሕረቱ ኣባና እናገበረ፣ ካብ ክፉእ ነገር እናሓለወ፣ ብህይወት ክንነብር ድማ እናገበረ፣ ካብቲ እንሪኦ እንሰምዖ ዘበለ ኩሉ ሓልዩ ዓቂቡ፣ እንሆ ሎሚ እውን ድማ ቃል እግዚኣብሔር ክንመሃር፣ ቃል እግዚኣብሔር ክንሰምዕ ዕድመን ጥዕናን ዝሃበና፣ ኣብ ዕድመና ድማ እዛ ግዜን እዛ ሰዓት እዚኣ ስለ ዝሃበና፣ ስለ ዝወሰኸልና ክብሪ ምስጋና ይብጽሓዮ። ሎሚ ከም ኣምላኽና ከም እግዚኣብሔር ፍቓድ ናይ ትምህርትና መእተዊ ዝኾነና ናይ ሃዋርያ ናይ ቅዱስ ጳውሎስ ናብ ጢሞቴዎስ ካልኣይቲ መልእኽቲ ምዕራፍ 2 ካብ ፍቕዲ 1 ጀሚሩ ዘሎ ይኸውን። ከምዚ ድማ ይብል፣ ኣታ ወደይ፣ ብክርስቶስ ኢየሱስ ብዘሎ ጸጋ በርትዕ። ብዙሓት ሰባት ዝመስከርሉ፣ ካባይ እውን ዝሰማዕኻዮ፣ ንኻልኦት እውን ድማ ከምህሩ ንዝኽእሉ እሙናት ንዝኾኑ ሰባት ሓደራ ሃቦም። ከም ክርስቶስ ኢየሱስ ሰናይ ወታደር ኮይንካ ሓቢርካን ምሳይ መከራ ድማ ተቐበል። ኣሜን። ኣምላኽና እግዚኣብሔር ስለ ቅዱስ ቃሉ እተመስገነ ይኹነልና። እግዚኣብሔር ኣምላኽና ንኣቦታትና ንነቢያትን ንሃዋርያትን ንኣበው ቅዱሳን ዘምሃረ፣ ንዓና እውን ቃሉ ከምህረና፣ ክገልጸና፣ ብቃሉ ድማ ህይወትና ክባርኽ ናይ ኣምላኽና ናይ እግዚኣብሔር ቅዱስ ፈቓድ ይኹነልና። ናይ ትምህርትና ርእሲ ናይ ደቀ መዝሙርነት ባህሪ ብዝብል ርእሲ ኢና ክንመሃር። ናይ ደቀ መዝሙርነት ባህሪ ወይም ድማ ናይ ወደ መዝሙርነት ባህሪ ብዝብል ርእሲ ክንመሃር ኢና። ብዛዕባ ደቀ መዝሙርነት፣ ብዛዕባ ጓስነት ቤተ ክርስቲያን፣ ብዛዕባ ኣገልግሎት ህዝበ እግዚኣብሔር ኢና ክንመሃር። ኣብዚ ካልኣይ ጢሞቴዎስ ምዕራፍ 2 ቅዱስ ጳውሎስ ኣብ ቤት ማእሰርቲ እናሃለየ ቅድሚ ካብዚ ዓለም እዚ ብሞት ምፍላዩ ነቲ ብክርስቶስ ዝወለዶ ወዱ ዝኾነ ጢሞቴዎስ እንሆ ናይ መወዳእታ ሓደራ ዘመሓላለፈሉ ሕያው መልእኽቲ እዩ። ኣብ 67 68 ገደማ ከባቢ ኮይኑ፣ እንሆ ኣብ ቤት ማእሰርቲ ኮይኑ፣ እንሆ ነቲ ብክርስቶስ ዘፍቅሮ፣ ነቲ ብክርስቶስ ድማ ዝወለዶ መንፈሳዊ ውላዱ፣ ኣብ ኤፌሶን ከተማ ጓስነትን መሪሕነት ቤተ ክርስቲያን ዝመርሕ ዘሎ፣ ምእመናን ዝእቅብ ዘሎ ኣገልጋሊ ቤተ ክርስቲያን ጢሞቴዎስ ንዕኡ ዘመሓላለፎ ሕያው ዝኾነ መልእኽቲ እዩ። ቅድሚ እዚ ካልኣይ መልእኽቲ፣ መልእኽቲ ቀዳመይቲ ናብ ጢሞቴዎስ ዝብል እውን ጽሒፉሉ ነይሩ። ብሓፈሻ ቀዳማይ ጢሞቴዎስን ካልኣይ ጢሞቴዎስን ከምኡ ድማ መልእኽቲ ቲቶ፣ እዚኦም ናይ መልእክተ መጋቢነት ወይም ብዛዕባ ጓስነት ቤተ ክርስቲያን ዝዛረቡ መልእኽታት እዮም። ኤጲስቆጶሳትን ካህናትን ከመይ ገይሮም ምእመናን ክመርሑ ከም ዘለዎም፣ ከመይ ገይሮም ንምእመናን ኣብነትን ምሳሌ ክኾኑ ከም ዘለዎም ዝምዕዱ፣ ዝዛረቡ፣ ሕያው ዘመሓላልፉ መልእኽቲ እዮም። ሎሚ እውን እግዚኣብሔር ወይእዜኒ ዕቀቡ ኵሎ መርኣዬ ዘለቱ ሤመክሙ መንፈስ ቅዱስ ጳጳሳተ ከምቲ ዝበሎ ኣብ ግብረ ሃዋርያት ምዕራፍ 20 ፍቕዲ 28፣ ነታ ብደሙ ቤተ ኣምላኽ ዝኾነት ማሕበር እግዚኣብሔር ቤተ ክርስቲያን ንኽትመርሑ ዝሸመኩም ጳጳሳት፣ ካህናት፣ ነቲ ኣባጊዕ ምእመናን ተጊህኩም ዓቅቡ፣ ሓልዉ ኢሉ ከምቲ ቅዱስ ጳውሎስ ዝመሃሮም፣ ሕጂ እውን ኣብዚ ዘመን ንዘለና ኣገልገልቲ እግዚኣብሔር ምእመናን ብምምራሕ፣ ምእመናን ብምዕቃብ ጓስነትና ክንዋጻእ፣ ሓላፍነትና ድማ ሽትኡ ንኽባጻሕ ኩላህና ሓላፍነትና ክንዋጻእ ኣምላኽና እግዚኣብሔር ንሱ ይሓግዘና። ኣብዚ ካልኣይቲ መልእኽቲ ጢሞቴዎስ ምዕራፍ 2 ከምዚ ብምባል እዩ ሃዋርያ ቅዱስ ጳውሎስ ንጢሞቴዎስ መልእኽቲ ዘመሓላልፈሉ። ኣታ ወደይ፣ ብክርስቶስ ኢየሱስ ዘሎ ጸጋ በርትዕ ወይም ድማ ተባዕ ኹን እናበለ ይመኽሮ ወይም ይምዕዶ። እዚ መልእኽቲ እዚ ክጽሕፍ ከሎ ቅዱስ ጳውሎስ ናይ ኣገልግሎት ዘመኑ ወዲኡ፣ እንሆ ሞቱ ኣብ ምጽባይ ከባቢ እዋን ውሽጢ ኮይኑ ዝጸሓፎ መልእኽቲ እዩ። ከምቲ ኣብዚ ምዕራፍ 4 ፍቕዲ 6 ዝነግረና ዘሎ፣ ብመስዋእቲ ከም ዝግበርሲ ህይወተይ ናብ መስዋእቲ ቀሪቡ ኣሎ፣ ጉያይ ወዲኤ ኣለኹ፣ ሃይማኖተይ ድማ ዓቂበ ኣለኹ፣ ሰናይ ገድሊ ድማ ተጋዲለ ኣለኹ። እንሆ እቲ ሕያዋይ ዝኾነ ኣምላኽ እግዚኣብሔር፣ እንሆ ናይ ጽድቂ ኣኽሊል ክህበኒ እዩ ኢሉ ተዛሪቡ። ኣብ ቤት ማእሰርቲ ኮይኑ ዕለት ሞቱ እናተጸባበየ እናሃለየ ዝጸሓፎ ናይ መወዳእታ ናይ እስትንፋስ ቃሉ እዩ። ምእመናን፣ እቲ ዝፈትዎ ወዱ፣ ብክርስቶስ ዘፍቅሮ ወዱ፣ ካብ ጸልማት ናብ ብርሃን ተሰጋገረ ወዱ፣ ናብቲ ዘይሓልፍ መንግስቲ እግዚኣብሔር ዝመጸ ወዱ፣ እዚ ሕያው ዝኾነ መልእኽቲ የመሓላልፈሉ ኣሎ። ከምቲ ሽማግለ ኣቦ ቅድሚ ካብዚ ዓለም ምፍላዩ ነቶ ውላዱ ናይ መወዳእታ ምኽሪ ማዕዳ ከም ዘመሓላልፈሉ፣ ከምኡ ድማ መንፈሳዊ ማዕዳ ንወዱ ንጢሞቴዎስ የመሓላልፈሉ። ጢሞቴዎስ ኣብቲ እዋን ኣብ ግዜ ንእስነት ወይም ድማ ኣብ ናይ መንእሰይነት ህይወት እናሃለየ ንመሪሕነት ቤተ ክርስቲያን ተመዚዙ ኣብ ከተማ ኤፌሶን ቤተ ክርስቲያን የመሓዳድር ነበረ፣ የገልግል ነበረ ህዝበ እግዚኣብሔር። ኣብኡ ዘለዉ ምእመናን ካብ ስሕተት ትምህርቲ፣ ካብ ክፍኣት፣ ካብ ጥንቁልና፣ ካብ ዓመፅ ነቶም ምእመናን ክዕቅቦም፣ በቲ ሓቀኛ እምነት እግዚኣብሔር ርቱዕ ዝኾነ ሃይማኖት ንኽመላለሱ ብመሪሕነት ተመዚዙ ኣብኡ ኮፍ ኢሉ የምህሮም ነይሩ። እሞ ነዚ ዓብዪ ሓላፍነት ዝተቐበለ ጢሞቴዎስ ድማ ብመንፈሳዊ ህይወቱን ብቓል እግዚኣብሔር ነቶም ምእመናን ምሳሌ ክኸውን፣ ኣርኣያ ክኸውን፣ ብኹሉ ጸጋ ድማ ክግለጽ ናይ ቅዱስ ጳውሎስ ትምኒት ነበረ። ካብ ልቡ ዘፍቅሮ፣ ካብ ልቡ ዝፈትዎ፣ እሙን ዝኾነ ደቀ መዝሙሩ ስለ ዝኾነ፣ ናይ መወዳእታ ማዕዳ እንታይ እዩ ዝብል ዘሎ? ኣታ ወደይ ብዝብል፣ ብክርስቶስ ብዘሎ ጸጋ በርትዕ እዩ ዝብሎ። ብክርስቶስ ብዘሎ ጸጋ በርትዕ ይብሎ። ምእመናን ብክርስቶስ ጸጋ ክብርትዑ፣ ብክርስቶስ ጸጋ ድማ ንቕድሚት ክስጉሙ፣ እዚ ናይ እግዚኣብሔር ፈቓድ እዩ። እዚ ድማ ናይ ደቀ መዝሙርነት ባህሪ እዩ። ከምቲ ጎይታና መድሓኒና ኢየሱስ ክርስቶስ ኣብ ወንጌለ ማቴዎስ ምዕራፍ 28 ፍቕዲ 19 20 ከምቲ ዝዛረቦ፣ ስልጣን ኩሉ ኣብ ሰማይን ኣብ ምድርን ተዋሂብኒ፣ እንሆ ናብ ኩሎም ህዝብታት ኺዱ፣ ብስም ኣብን ወልድን መንፈስ ቅዱስ ኣጥምቕዎም፣ ዝኣዘዝኩኩም ዘበለ ኩሉ መሃርዎም፣ ደቀ መዛሙርተይ እውን ግበርዎም ከምቲ ዘበሃለ ናይ እግዚኣብሔር ፈቓድ፣ ንሕና ነፍሲ ወከፍና ወዲ መዝሙር ወይ ከዓ ደቂ እግዚኣብሔር ክንኸውን፣ ክርስቶስ ክንመስል እዩ ጻውዒትና። ካሊእ ዕላማ የብልናን። ኣመንቲ እግዚኣብሔር ዝኾንና ክርስቶስ ክንመስል፣ በከመ ኣነ እትሜሰሎ ለክርስቶስ ኪያየ ተመሰሉ ከምቲ ዝበሎ ቅዱስ ጳውሎስ፣ ኣነ ክርስቶስ ከም ዝመሰልኩ ንዓይ ድማ ምሰሉ ከምቲ ዝበሎ፣ ክርስቶስ ክንመስል ኢና ተጸዊዕና። እቶም ቅዱሳን ብህይወቶም ዘምሃሩና፣ እቶም ቅዱሳን ብቓል ብተግባር ዘምሃሩና ክርስቶስ ክንመስል እዩ ምእመናን እምበሪ ካሊእ ዓላማ የብሉን። ናይ መወዳእታ ሽቶና ክንበጽሕ ንኽእለሉ ክርስቶስ መሲልና መንግስቲ እግዚኣብሔር ወረስቲ ክንከውን፣ ኣብ መንግስቲ እግዚኣብሔር ድማ ናይ ኣምላኽና ብርሃን ጸሓይ እናብርሃና ክንነብር እዩ እቲ ጻውዒት። ስለዚ እቲ ትምህርትና ናይ ደቀ መዝሙርነት ባህርያት እንታይ ይመስል ብዝብል ክንርኢ ኢና። ኣምላኽና እግዚኣብሔርን ነቶም ኣቦታትና ቅዱሳን ዝረደ ንዓና እውን ይርዳእና። ቀዳማይ፣ ኣታ ወደይ ብክርስቶስ ኢየሱስ ብዘሎ ጸጋ በርትዕ ዝብል እዩ። ደቀ መዝሙር ዝኾነ ሰብ ብክርስቶስ ጸጋ ብርቱዕ ዝኾነ ሰብ እዩ። ብክርስቶስ ጸጋ ተባዕ ዝኾነ ሰብ እዩ። ኩሉ ግዜ ብድኻሙ፣ ኩሉ ግዜ ብግድለቱ ብጸጋ እግዚኣብሔር ዝምካሕ፣ ብጸጋ እግዚኣብሔር ዝድገፍ እዩ። ስለዚ ቅዱስ ጳውሎስ ኣብዚ መልእኽቲ ዝብሎ ዘሎ ብክርስቶስ ዘሎ ጸጋ በርትዕ እዩ ዝብል ዘሎ። ጸጋ ናይ እግዚኣብሔር ውህብቶ እዩ። ናይ እግዚኣብሔር ሰናይ ውህብቶ ንደቂ ሰብ እተውሃበ፣ ብነጻ ዝተዓደለና፣ ኣብ መስቀል ክርስቶስ ንዓና እተውሃበ ቅዱስ ስጋኡ ክቡር ደሙ፣ እዚ በሊዕና ሰቲና ብሃይማኖት ተቐቢልና ዘለኣለም ናይ እግዚኣብሔር በረኸትን ተማቐልቲ ክንከውን እተውሃበና እዩ ጸጋ። ቀጺሉ ድማ ኩሉ ግዜ ኣብ ጉዕዞና፣ ኣብ ኣገልግሎትና፣ ኣብ ናብራና ብጸጋ እግዚኣብሔር ክንብርትዕ፣ ብጸጋ እግዚኣብሔር ድማ፣ ብጸጋ ክርስቶስ ድማ ንቕድሚት ክንብገስ፣ ክንስጉም፣ እዚ ሕያው ዝኾነ መልእኽቲ ቅዱስ ጳውሎስ የመሓላልፈልና ኣሎ። ዝኸበርኩም ህዝበ ክርስቲያን፣ እግዚኣብሔር ኩሉ ግዜ ብኣገልግሎትና፣ ብናብራና፣ ብህይወትና ብጸግኡ የበርትዐና። እቲ ቀዳማይ ብጸጋ እግዚኣብሔር በርትዕ ዝብል እዩ። እቲ ካልኣይ ድማ ከምዚ ይብል ኣሎ፣ ብዙሓት ሰባት ዝመስከርሉ፣ ካባይ እውን ዝሰማዕኻዮ፣ ከምኡ ድማ ንኻልኦት ከምህሩ ንዝኽእሉ እሙናት ንዝኾኑ ሰባት ድማ ሓደራ ሃብ ይብል ኣሎ። እቲ ካልኣይ ናይ ደቀ መዝሙርነት ባህሪ፣ እቲ ካብ ቅዱስ ጳውሎስ ዝሰምዖ፣ እቲ ካብ ቅዱስ ጳውሎስ ዝረኸቦ፣ እቲ ካብ ቅዱስ ጳውሎስ ዝተምሃሮ ሕያው ዝኾነ ቃል እግዚኣብሔር፣ ሕያው ዝኾነ ሓደራ ኣገልግሎት፣ ከምቲ ብዙሓት ዝመስከርሉ፣ እንታይ ኢሎም መስኪሮም ነይሮም? ነቢያት ብዛዕባ ክርስቶስ መስኪሮም ነይሮም። ከምኡ ድማ ሃዋርያት ብዛዕባ ክርስቶስ መስኪሮም ነይሮም። ዝሓለፉ ቅዱሳን ኩሎም ብዛዕባ ክርስቶስ መስኪሮም ነይሮም። ከምኡ ኸዓ ድማ ካባየ ዝሰማዕኻዮ፣ ከምኡ ድማ ክምስክሩ ንዝኽእሉ ሰባት፣ እዚ ማለት ምስክር ክኾኑ ዝኽእሉ ሰባት፣ ንዓቶም ወይም ድማ ከምህሩ ንዝኽእሉ ሰባት፣ ብቑዓት ንዝኾኑ ሰባት ሓደራ ሃብ ይብል ኣሎ። ደቀ መዝሙርነት ናይ ሓደራ ኣገልግሎት እዩ። ናይ መጋቢነት ኣገልግሎት እዩ። ኣብ ቤተ ክርስቲያን ዝተሾሙ መራሕቲ ኣገልገልቲ እግዚኣብሔር ዝኾኑ፣ ካብ ሊቃነ ጳጳሳት ጀሚሩ ክሳብ ኣጻዊ ሆሆት ዘለዉ፣ ብምሉኦም ኣገልገልቲ እግዚኣብሔር እዮም። በብመዓርጎም የገልግሉ። ካብቲ እግዚኣብሔር ዝተቐበልዎ ምስክር ዝኾኑሉ ኣገልግሎት ተቐቢሎም፣ ንኻልኦት እውን ንቐጻላይ እውን ብሓደራ መልእኽቶም የመሓላልፉ። ጎይታና መድሓኒትና ኢየሱስ ክርስቶስ ኣብዚ ምድሪ እዚ እናሃለወ፣ ነቶም 12 ደቂ መዛሙርት ከምዚ ኢልዎም፣ "ኪዱ ናብ ዓለም፣ ወንጌል ድማ ንፍጥረት ኩሉ ስበኹ" ኢልዎም። "ንኹሎም ህዝብታት ብስም ኣብን ወልድን መንፈስ ቅዱስ እናጥመቅኩም፣ ዝኣዘዝኩኩም እናመሃርኩም ደቀ መዛሙርተይ ግበርዎም" ኢልዎም። ደቀ መዛሙርተይ ኢለሉ። ደቀ መዛሙርተይ ክኾኑ፣ ንዓይ ክመስሉ፣ መስቀል ተሰኪሞም ክሳዕ መወዳእታ ክጓዓዙ ኣዝዝዎም። ከምቲ ዝተባህለ ሓደራነት ኣገልግሎት ንቐጻላይ ሓላፍነት ብምሃብ ሓደራ ይህብ ማለት እዩ። እቲ ካልኣይ ሓደራ ሃብ እዩ ዝብል ዘሎ። እቲ ኣገልግሎት ንቐጻላይ ዝቕጽል እዩ፣ ጠጠው ዝብል ኣገልግሎት ኣይኮነን እዩ። እንሆ ጎይታና መድሓኒትና ኢየሱስ ክርስቶስ ንሃዋርያት እቲ ኣገልግሎት ከም ዝሃቦም፣ ሃዋርያት እውን ንሃዋርያውያን ኣበው፣ ሃዋርያውያን ኣበው ድማ ከምኡ ንዓቀብተ እምነት፣ ካብኡ ድማ ቀጺሉ ድማ ንቤተ ክርስቲያን ኣቦታት እናበለ ናብ ዘመንና እቲ ኣገልግሎት ከም ዝበጽሐ፣ ከምኡ ድማ ህዝበ ክርስቲያን ሓደራ ኩሉ ግዜ እቲ መልእኽቲ ብምምሕላፍ ንቐጻላይ ኣገልግሎቱ ቀጻላይ ክኸውን ስራሕ ወይም ድማ ሓደራ ሃብ ይብሎ ዘሎ። ቅዱስ ጳውሎስ ናይ መጋቢነት ኣገልግሎት ይሰርሕ ነበረ። ናይ መጋቢነት ኣገልግሎት ይገብር ነበረ። ስለዚ እዚ መጋቢነት ድማ ንጢሞቴዎስ ኣመሓላሊፉ ኣሎ። ጢሞቴዎስ ድማ ከምኡ ድማ እሙናት ንዝኾኑ፣ ነዚ ኣገልግሎት ብቑዓት ዝኾኑ ሰባት ብምሕራይ እቲ ኣገልግሎት ቀጻላይ ግበሮ ይብል ኣሎ። እቲ ካልኣይ ሓደራ ሃብ ዝብል እዩ። እዚ ናይ ደቀ መዝሙርነት ባህርያት እዩ። ሳልሳይ፣ ከም ክርስቶስ ኢየሱስ ሰናይ ወታደር ኮይንካ ሓቢርካ ምሳይ መከራ ተቐበል እዩ ዝብሎ ዘሎ። ጳውሎስ ናይ ክርስቶስ ኢየሱስ ሰናይ ወታደር እዩ። ጢሞቴዎስ እውን ናይ ክርስቶስ ሰናይ ወታደር እዩ። ህዝበ እግዚኣብሔር፣ ንሕና እውን ናይ ክርስቶስ ወታደር ክንከውን ተጸዊዕና ኣለና። ናይ ክርስቶስ ሰራዊት ክንከውን ተጸዊዕና ኣለና። ኣገልገልቲ እግዚኣብሔር ክንከውን፣ ብኹሉ መዳይ ከምቲ ክርስቶስ ዝሓለፎ ድማ ክንሓልፍ። እንከ መዓረይ ንሕማመ ንኤሪ ክብረ ምስሌሁ ከምቲ ዝበሎ፣ እንሆ ብመከራ ምስኡ ክንሓልፍ ከለና ድማ፣ እንሆ ብኽብሩ ድማ ምስኡ ተኻፈልቲ ንኸውን። ምስኡ ድማ ሓቢርና ንኸብር፣ ምስኡ ድማ ሓቢርና ወረስቲ መንግስቱ ንኸውን ማለት እዩ። ስለዚ እቲ ሳልሳይ፣ ከም ናይ ክርስቶስ ኢየሱስ ሰናይ ወታደር ኮይንካ ምሳይ ሓቢርካ መከራ ተቐበል ይብለሉ። ደቀ መዝሙርነት ስለ ክርስቶስ መከራ ምቕባል እዩ። ደቀ መዝሙርነት ስለ ክርስቶስ ዋጋ ምኽፋል እዩ። ደቀ መዝሙርነት ስለ ክርስቶስ ብሓቂ ምንባር ማለት እዩ። ንሓቂ ኩሉ ግዜ ብህይወት ምግላጽ እዩ። እዚ ይነግረና ኣሎ ጳውሎስ። ብፍላይ ካብ ፍቕዲ 3 ጀሚሩ ክሳብ ፍቕዲ 7 ሰለስተ ምሳሌታት የቐምጥ። እቲ ናይ መጀመርያ ናይ ወታደር ምሳሌ ይነግረና ኣሎ። እቲ ካልኣይ ከዓ ድማ ናይ ኦሎምፒክ ወይም ድማ ናይ ኣትሌት ጎየይቲ ምሳሌ ይነግረና ኣሎ። እቲ ሳልሳይ ምሳሌ ድማ ናይ ሓረስታይ ምሳሌ ይነግረና ኣሎ። እዞም ሰባት እዚኦም ኩሉ ግዜ ድልዋት ከም ዝኾኑ፣ ኣብነት ወታደር ኩሉ ግዜ ድልው ኮይኑ ይጸንሕ፣ ኩሉ ግዜ ንዕላምኡ እዩ ዝነብር። ክርስትያን ድማ ንዕላማ ክርስቶስ፣ ደቀ መዝሙር ድማ ንዕላማ ክርስትያን፣ ንዕላማ ክርስቶስ እዩ ዝነብር ይብለና ኣሎ። እቲ ካልኣይ ናይ ኣትሌቲክስ ምሳሌ ድማ ብናይ ኦሎምፒክ ሕጊ መሰረት በታ እተዋህበቶ ሕጊ ይጎይ፣ ብኣ ድማ ስዒሩ ይወጽእ። ንሕና ድማ ጎየይቲ ክርስቶስ ስለ ዝኾንና፣ ደቀ መዝሙር ናይ ክርስቶስ ጉያ፣ ናይ ክርስቶስ ኣገልግሎት ዝፍጽም ስለ ዝኾነ፣ በታ ሕግን ስርዓት መሰረት ከምቲ ኣትሌት ጎያይ ከምኣ ኮይኑ ዕላማ ክርስቶስ ከፈጽም የተሓሳስብ ኣሎ። እቲ ሳልሳይ ከም ሓረስታይ ምሳሌ እዩ። ምእመናን፣ እቲ ናይ ሓረስታይ ምሳሌ እንታይ እዩ ክንብል ከለና፣ ሓረስታይ ብግዜ ዘርኢ ደኺሙ፣ እንሆ ወጺኡ ወሪዱ፣ እቲ ዘሎ መሬት ሓሪሱ፣ ኣለስሊሱ፣ ዘሪኡ፣ ካብኡ ከዓ ድማ እቲ ዘሎ ጻህያይ ኩሉ ነገር ጸሪጉ፣ ኣብ መወዳእታ ንፍረ ንዓወት ከም ዝበቅዕ፣ ከምኡ ድማ ክርስትያን ከም ሓረስታይ ቀትርን ለይትን ተጊሁ፣ ንጉያ ክርስቶስ፣ ንጉያ ኣገልግሎትን ትጉህ ኮይኑ፣ እንሆ ንፍረ ክበቅዕ ዓብዪ መልእኽቲ የመሓላልፍ ኣሎ። ዝኸበርኩም ህዝበ እግዚኣብሔር፣ ህዝበ ክርስትያን፣ ንሕና እውን ከምቲ ቅዱስ ጳውሎስ ንመንፈሳዊ ውላዱ ጢሞቴዎስ ዝበሎ፣ እንሆ ናይ ደቀ መዝሙር ባህርያት ኣብ ህይወትና ኩሉ ግዜ ክግለጽ ይግባእ። ናይ ደቀ መዝሙርነት ባህርያት ኣብ ህይወትና ተግባራዊ ክኸውን ይግባእ። እቲ መጀመርታ ብክርስቶስ ጸጋ ተባዕ ወይም ደሞ በርትዕ ከምቲ ዝበሎ፣ ብክርስቶስ ጸጋ ንሕና ክንብርትዕ ይግባእ። ብክርስቶስ ጸጋ ክንብርትዕ ከለና ናይ ክርስቶስ ደቀ መዛሙርቲ ምዃንና ኣብ ህይወትና እናተገለጸ፣ እናተቐልዐ፣ እናዓበየ ይኸይድ ማለት እዩ። እቲ ካልኣይ ድማ፣ እንሆ ከም ክርስቶስ ደቀ መዝሙርነት ድማ እቲ ዝተዋሃበና ሓደራ ድማ ብህይወትን ብምህሮን ብተግባርን ንኻልኦት ናይ ደቀ መዝሙርነት ህይወት ንኽነብሩ ክነመሓላልፍ ሓደራ ክንህብ ይግብአና ማለት እዩ። እቲ ሳልሳይ፣ ከም ክርስቶስ ኢየሱስ ሰናይ ወታደር ኮይንና ኣገልገልቲ ኮይንና ከዓ ድማ ኩሉ ግዜ መከራ ክርስቶስ ክንቕበል፣ መከራ ክርስቶስ ብህይወትና ክንገልጽ፣ እንሆ ናይ ክርስቶስ መከራ ተማቐልቲ ክንከውን፣ ብመከራኣ ምስኡ ክንሓብር ከለና ብኽብሪ ድማ ምስኡ ክንሓብር ኢና። ስለዚ ናይ ክርስትያን ዋና ዓላማ ደቀ መዝሙር ክኸውን እዩ። ከምቲ ቅዱስ ጳውሎስ ንጢሞቴዎስ ዝበሎ፣ ንሕና ደቀ መዝሙር ክንከውን ኢና ተጸዊዕና። ህዝበ ክርስትያን ኣመንቲ እግዚኣብሔር ብህይወትናን ብናብራናን ክንገልጽ ኢና ተጸዊዕና ዘለና። ስለዚ ህዝበ እግዚኣብሔር፣ እዚ ቃል ንሰምዕ ዘለና ኩላህና ብህይወትናን ብናብራናን ደቀ መዝሙር እግዚኣብሔር ክንኾን ይግባእ። ከምቲ ቃል እግዚኣብሔር ዝብሎ ዘሎ፣ ዝኣዘዝኩኩም ይብል ኣሎ። ደቀ መዝሙር ማለት እተኣዘዞ ዝገብር እዩ። መምህሩ ዝመስል እዩ። ውላድ ነብኡ ከም ዝመስል፣ ክርስትያን እውን ንክርስቶስ ይመስል። ጳውሎስ ንክርስቶስ ስለ ዝመሰለ፣ ነቶም መንፈሳውያን ውላዱ ንዕኡ ክመስሉ የዘኻኽሮም። ተዘከሩ መኳንንቲክሙ ዘነገርክሙ ቃለ እግዚኣብሔር። ቃል እግዚኣብሔር ዘምሃርኹምሲ መምህራንኹም ዘክርዎም፣ ሕሰብዎም ከምቲ ዝተባህለ ብህይወትን ብእምነትን ብናብራን ምሰልዎም፣ ዘክርዎም ይብል ኣሎ። ዝኸበርኩም ህዝበ ክርስትያን፣ ብፍላይ ኣብዚ መወዳእታ ዘመን ዘለና፣ ኣብዚ ፍጻሜ ዓለም ዘለና፣ ናይ መወዳእታ ዕላማ፣ ናይ መወዳእታ ኣገልግሎትና ደቀ መዛሙርቲ እግዚኣብሔር ኮይንና ምስ ኣምላኽ እግዚኣብሔር መንግስቲ ወረስቲ ክንከውን ኢና። ካሊእ ዕላማ የብልናን። ኣብዚ ምድሪ እዚ ዝነብረሉ ንሓጺር እዋን እዩ። ንዘለኣለም ኣብዚ ምድሪ እዚ ኣይንነብርን ኢና። ሓደ እዋን ካብዚ ምድሪ እዚ ክንጽዋዕ ኢና። ቅድሚ ምጽዋዕና ግን ባህርያት ደቀ መዝሙር ኣብ ህይወትና ክንገልጽ ይግባእ። እቲ ናይ መጀመርታ ክሕብረልኩም ክደግመልኩም እንደገና፣ ባህርያት ደቀ መዝሙር እቲ ቀዳማይ ብክርስቶስ ጸጋ ምብርታዕ፣ ተባዕ ምዃን እዩ። ብግዜ ጉድለትና፣ ብግዜ ጸገምና፣ ኩሉ ግዜ ብናይ ክርስቶስ ጸጋ ክንምርትዕ፣ ብናይ ክርስቶስ ጸጋ ክንመላለስ ይግበአና። እቲ ካልኣይ ድማ ዝሰማዕናዮ፣ ካብ ክርስቶስ ዝተቐበልናዮ፣ ተምሃርናዮ ትምህርቲ ክምስክሩ ንዝኽእሉ፣ እሙናት ንዝኾኑ ኣገልገልቲ መልእኽትና ክንመሓላለፍ፣ ሓደራ ክንህብ ከም ዘለና፣ ኣባና ክተርፍ ዘይብሉ፣ ንቀጻላይ እውን ደቅና፣ ወለዲ ንውላድኩም፣ መራሕቲ ቤተ ክርስቲያን እውን ንምእመናን፣ እቲ ናይ ደቀ መዝሙርነት ባህርያት ክተልብስዎም እዚ ቃል እግዚኣብሔር የዘኻኽረና። ናይ መወዳእታ ሳልሳይ፣ ከም ናይ ክርስቶስ ኢየሱስ ሰናይ ወታደር ኮይንካ ምሳይ መከራ ተቐበል ይብል ኣሎ። ክርስትያን ንክርስቶስ መከራ እዩ ተጸዊዑ ዘሎ። ስለዚ ዝኸበርኩም ህዝበ ክርስትያን፣ ምስ ክርስቶስ ብመከራ፣ ምስ ክርስቶስ ብኹሉ ነገር ድማ ክንከውን ቃል እግዚኣብሔር ይምዕደና። ዘይጾረ መስቀለ ሞትየ፣ መስቀለይ ዘይተሰከመ ንዓይ ክኸውን ኣይኽእል እዩ፣ ከፍቅረኒ ኣይኽእል እዩ ከምቲ ዝበሃለ፣ ናይ ክርስቶስ ምስ ደቀ መዛሙርቲ እንተኾይንና መስቀሉ ክንስከም ይግብኣና። ናይ ክርስቶስ መስቀል ብህይወትና ኩሉ ግዜ እንነብር። መስቀል ማለት መከራ ክርስቶስ ምቕባል ማለት እዩ። መስቀል ማለት ኣብ ቀራንዮ ምስ ክርስቶስ ምስቃል ማለት እዩ። መስቀል ማለት ምስ ክርስቶስ ኣብ ቀራንዮ ምሟት ማለት እዩ። መስቀል ማለት ምስ ክርስቶስ መዊትካ፣ እንሆ ምስ ክርስቶስ ብሕያው ትንሳኤ ምትንሳእ ማለት እዩ። እዚ እዩ ናይ ደቀ መዝሙርነት ባህሪ። እዚ እዩ ናይ ደቀ መዝሙርነት ህይወት። እዚ እዩ ናይ ደቀ መዝሙርነት ናብራ። ነዚ ክንነብር ይግባእ። ነዚ ክንነብር ብህይወትና ይምዕደና ኣሎ እሞ፣ ዝኸበርኩም ህዝበ ክርስትያን፣ እዚ ገይርና ናይቲ ዝመጽእ መንግስቲ፣ እንሆ ዘይሓልፍ፣ ዓይኒ ዘይረኣየቶ፣ እዝኒ ዘይሰምዖ፣ ኣብ ልቢ ሰብ ዘይተሓስበ፣ እግዚኣብሔር ንዘፍቅሮም ዘዳለወሎም መንግስቲ ክንወርስ፣ ንሱ ኣምላኽና እግዚኣብሔር ብጸግኡ ይሓግዘና። ብጸግኡ ነነፍሲ ወከፍና የበርትዐና፣ ንሃገርና፣ ንህዝብና ሰላምን ፍቕርን በረኸት የብዝሐልና። ዘምሃረና፣ ዝመኸረና ናይ ኣቦታትና ኣምላኽ እግዚኣብሔር ክብሪ ምስጋና ይብጽሓዮ። ወስብሃት ለእግዚኣብሔር። ኣሜን። ሰላም ጥዕና ይሃበልና ዝተኸበርኩም ተመልከትና። እዚ ብኢትዮጵያ ኦርቶዶክስ ተዋህዶ ቤተክርስትያን መራኸቢ ሓፋሽ በብሰሙኑ እናተዳለወ ዝቐርበልኩም ዘሎ መንፈሳዊ ምድላውኩም መደብ ክርስትያናዊ ህይወት እዩ። እንሆ ከምቲ ልሙድ ኩል ግዜ እንገብሮ ማለት እዩ፣ መደብ መንፈሳዊ ክርስትያናዊ ህይወት ንሎሚ እውን ከምቲ ኩል ግዜ እንገብሮ ዝተፈላለዩ ምድላዋት ሒዝናልኩም ንኣስታት ሓደ ሰዓት ዝኣክል ቀሪብና ኣለና ማለት እዩ። ምስዞም ፃንሒትና ድማ ንስኻትኩም እውን ፃንሒት ክትገብሩ ኢና ብኽብሪ ንላቦ። ድሕሪ ሓደ ስብከት ተመሊስና ኣለና። ነዞም ዘምሀሩና መምህርና ድማ ቃለ ህይወት የስምዐልና እናበልና ምድላውና ንጅምር ኣለና ማለት እዩ። ክቡራት ተመልከትና፣ እምበኣርከስ ክርስትያናዊ ህይወት ከምቲ ቅድም ኢልና ሒዝናዮ እናመፃና ዝነበርና ክርስትያናዊ ህይወት ብዝተፈላለዩ መንገድታት እናምህረን መንፈሳዊ ትምህርትን መንፈሳዊ ትዕዝብትን እናትሐዘ ከም ዝመፀ ዝፍለጥ ኮይኑ፣ ንሎሚ ድማ መንፈሳዊ ጸጸት ከም ክርስትና ህይወት ዝብል ኢና ርእሲ ሒዝናልኩም መፂና ዘለና ማለት እዩ። እምበኣርከስ መንፈሳዊ ጸጸት ወይ ድማ ጸጸት ንብል ከለና ካብ መሰረቱ ጸጸት ማለት ካብ ሕማቕ ነገር ወይ ድማ ሕማቕ ነገር ድሕሪ ምግባርካ ዕረፍቲ ምስኣን፣ ንምንታይ እዚ ገበርኩ እናበልካ ናብ ዓርስኻ ምምላስን ውሽጣዊ ስምዒትካ ብሕማቕ ኣተሓሳስባ ካብ ዝተሓስበሉ ናብ ጽቡቕ ኣተሓሳስባ ምምጻእን ማለት እንትኸውን፣ ሓደ ሰብ ትኽክል ከም ዘይሰርሐ ምስ ኣመነ ዝስምዖ ስምዒት እዩ ማለት እዩ መንፈሳዊ ጸጸት። ክቡራት ተመልከትና፣ መንፈሳዊ ጸጸት ከምዚ እንዳበልና እቲ ትርጉሙ እናሃብናዮ ንመጽእ ከለና፣ ጸጸት ብውነ ብሕራንን ብትብዓትን ንብዓትን ናብ ፈጣሪ ብምቕራብ ካብ ኢድ ዲያብሎስ ወፂኻ ናብ ፈጣሪኻ ብንስሓ ምምላስ ሰማያዊ ቤት ንምውራስ እንገብሮ ምድላው ከም ዝኾነ እውን እዩ ካብ ዝተፈላለዩ ቅዱሳት መጻሕፍቲ ዝረኸብናዮ ማለት እዩ። ዝተኸበርኩም ተመልከትና፣ ብዝሰራሕካዮ ዘይሕጋዊ ስራሕ ኣእምሮኻ ካብ ምልዋህን ካብ ምህዋኽን ምዕቃብን መንፈሳዊ ምድላው ገይርካ ነብስኻ ድማ ብሰላም ንኽትነብር ቅድመ ድልውነት ምግባርን ማለት እዩ። ክቡራት ተመልከትና፣ እምበኣርከስ ከምዚ እንዳበልና ፃንሒት ክንገብር ኢና። ካብ ዝቐፅልና ድማ ሓንቲ ግጥሚ ኣላትና እሞ ምስታ ግጥሚ ፃንሒትና ክንገብር ኢና ማለት እዩ። እቲ ናይ ግጥምና ርእሲ እንታይ ይብል? ጸጸት እዩ ዝብል። ከም ቅዱስ መጽሓፍና ንእሽቶን ንጻወት፣ ሰብ ኮይኑ ዘይብድል የለን ዘይጽጸት። መንፈሳዊ ጸጸት ካብ ልቢ ዝወፀ ፍረ ኣለዎ እዩ ካብ ኣምላኽ ዝመፀ። ኣንታ ዝትጭነቕ ኮይንኻ ኣብዚ ምድሪ፣ ኣንታ ዝትጭነቕ ኮይንኻ ኣብዚ ምድሪ፣ ዮናስ እኳ ነይሩ ወዲቑ ናብ ባሕሪ፣ ኣብቲ ጥሉቕ ባሕሪ ኮይኑ ኣብ ከብዲ ዓሳ፣ ጽንዓቱ በርትዐት ኮነቶ እምበር ጸጸት ኣብ ልቡ ነጊሳ። ኣብ ከብዲ ዓሳ ኮይኑ ጸንሐ ንመዓልታት፣ ናይ ፈጣሪ ተስፋ ኮይናቶ እምነት ጽንዓት፣ ቅድስቲ መቕደሱ እናተመልከተ ምህልላ ጀመረ፣ ብዝሰርሖ ስራሕ እናተጸጸተ። ብጸሎተ ዮናስ ደስ ዝበሎ ኣምላኽ፣ ብጸሎተ ዮናስ ደስ ዝበሎ ኣምላኽ ናብ ምድረ ነነዌ ወሰዶ ብመልኣኽ። ስለ ዝኾነ ሓወይ ኣብ እዋን ጸገምኻ፣ ስለ ዝኾነ ሓወይ ኣብ እዋን ጸገምኻ ፈጣሪኻ እመን ድሕነት እንተደሊኻ። ንጸጸት ተዳሎ ዕድመ ማቱሶላም ንክኸውን ዕድልኻ ይብል። ክቡራት ተመልከትና፣ ከምዚ እንዳበልና ንኣስታት ዝተወሰኑ ደቃይቕ ፃንሒት ክንገብር ኢና። ካብዚ ቀፂሉ መዝሙር ኣለና። ካብ መዝሙር ተመሊስና ክንራኸብ ኢና። ክቡራት ተመልከትና፣ ሰናይ ፃንሒት ይኹነልኩም። ክቡራት ተመልከትና፣ ድሕሪ እዚ መዝሙር ተመሊስና መፂና ኣለና ማለት እዩ። ንሎማዓንቲ ብዛዕባ ጸጸት እንታይ ይመስል፣ መንፈሳዊ ጸጸት ከ እንታይ የስዕብ፣ ከመይ ጌርና ከ ክንጽጸት ይግበአና እናበልና ከም ክርስትና ህይወት ኢና እናረአናዮ ዘለና ማለት እዩ። እምበኣርከስ መንፈሳዊ ጸጸት ወይ ድማ ብዛዕባ ጸጸት ኣብ ቅዱሳት መጻሕፍትን ኣብ ቅዱስ መጽሓፍናን እንታይ እንታይ ይብለና እናበልና ሕዚ እውን ከነልዕል ኢና ማለት እዩ። ጸጸት መንፈሳዊን ዘይመንፈሳዊን ኮይኑ ንረኽቦ ኢና። ንኣብነት ሳኦል ንዳዊት ኣብ ልዕሊ እቶም ሰብ ውግእ ሓለቓ ምስ ሾሞ፣ ሳኦል 1000፣ ዳዊት ድማ እልፊ ፍልስጤማውያን ማሪኾም እዮም እናበላ ኣዋልደ እስራኤል ከወድሳ ከለዋ፣ ሳኦል ምስ ሰምዐ፣ እንታይ ይብል ነይሩ? ስጋዊ ጸጸት ሓዲርዎ ኣዝዩ ተሻቐለ ይብለና። እንታይ ኢሉ ይሻቐል ነይሩ? ብኸመይ ዳዊት እልፊ፣ ንዓይ ድማ 1000 ማሪኾም እናበላ ዝብላ ዝብል ነይሩ እቲ ጸጸቱ ማለት እዩ። እዚ ድማ ስጋዊ ጸጸት ከም ዝኾነ የርእየና ማለት እዩ። ክቡራት ተመልከትና፣ እቲ ቅንኣቱ ካብዚ ዝተበገሰ ስለ ዝኾነ ድሕሪ እታ እዋን ንዳዊት ብሕማቕ ዓይኒ ጠመቶ ይብል። ቅድሚቲ ግን ንዳዊት ብኽብርን ብሞገስን እዩ ሸይምዎ ንገዛኡ። ነቶም ዝነበሩ መራሕቲ ውግእ እውን ሓለቕኦም ገይሩ ሸይምዎ ዝነበረ እሞ ብድሕሪኡ ግን ብሕማቕ ዓይኒ ክርእዮ ጀመረ ማለት እዩ ሳኦል ንዳዊት። እምበኣርከስ እዚ መንፈሳዊ ጸጸት ከይኮነ ስጋዊ ጸጸት እዩ ዝበሃል ነይሩ። ኣቐዲሙ ሸይምዎ፣ ድሕሪኡ ድማ መሊሱ ተጸጺቱ ናብ ሕማቕ ዓይኒ ክርእዮ ገይርዎ ኣሎ ማለት እዩ። ክቡራት ተመልከትና፣ ኣብ መጽሓፈ ሳሙኤል ቀዳማይ ከም እንረኽቦ ማለት እዩ። ከምኡ እውን ካብ 12 ሃዋርያት ሓደ ዝኾነ ይሁዳ ብ30 ዲናር ጎይታኡ ሸይጡ ኣሕሊፉ ምስ ሃቦ ንኣይሁድ እንታይ ኢሉ ተጸጺቱ? ስጋዊ ጸጸት ሓዲርዎ። ንምንታይ እየ ጎይታይ ኣሕሊፈ ሂበዮ ኢሉ ብጣዕሚ ተጸጸተ እሞ ናብ ምሕናቕ እዩ በጺሑ። ክሕነቕ ናብ ምድረ በረኻ ከደ። እዚ እውን ንስሓ ከይኣተወ ተጸጺቱ ንስጋኡ ጥራይ ንምንታይ ከም ዝገበርኩ ኢሉ ንስጋኡ ጥራይ ብምጽጻቱ ናብ በረኻ ከይዱ ናብተን ኣግራባት እናሃደመ ንምሕናቕ ክሓስብ ከሎ በጃኻ ንስሓ እቶ እናበላ እተን ኣግራባት እኳ ክዛረኦ ከለዋ ከይሰምዐ ብዘይ ንስሓ ተሓኒቑ ሞይቱ እዩ። እዚ ስጋዊ ጸጸት እዩ ዝበሃል ይብለና ኣብ ቅዱስ መጽሓፍና ማለት እዩ። ስጋዊ ጸጸት ዝኾነሉ ምኽንያት ድማ እቲ ሓደ ንጎይታኡ ኣቐዲሙ ኣሕሊፉ ብምሃቡ፣ እቲ ካልኣይ ድማ ብዘይ ንስሓ ተሓኒቑ ብምሟቱ ስጋዊ ጸጸት ኮይንዎ ኣሎ ማለት እዩ። ናብ መንፈሳዊ ጸጸት ክንምለስ ከለና ድማ ኣቦና ጴጥሮስ ቅድሚ ደርሆ ምንቋዩ ቀዳማይ፣ ካልኣይ፣ ሳልሳይ ኢሉ ክሒዱ ነይሩ። ብድሕሪኡ ግን ብመንፈሳዊ ጸጸት ተጸጺቱ ብንብዓትን ብመሪር ሓዘንን ናብ ጎይትኡ ተመሊሱ ንስሓ ኣትዩ እዩ ይብለና ማለት እዩ። እዚ መንፈሳዊ ጸጸት ይበሃል ይብለና እቲ ቅዱስ መጽሓፍና እውን ማለት እዩ። ከምኡ እውን ቅዱስ ጴጥሮስ ከምኡ ገይሩ ክሒዱ እናሃለወ መንፈሳዊ ጸጸት ተጸጺቱ ካብ ዝነበረሉ ስጋዊ ድሌት ተመሊሱ ብምንባዑ ንስሓን መንፈሳዊ ጸጸትን ኮይኑሉ እዩ። ከምኡ ድማ ልበ ኣምላክ ዳዊት ኦርዮን ቀቲሉ ንሰበይቲ ኦርዮን ንኸእቱ ወይ ድማ ናብ ቤተ መንግስቱ ንኽትመጽእ ምስ ገበረ እግዚኣብሔር ከም ዝተቐየሞ ፈለጠ እሞ እንታይ ኢሉ ተዛረበ? ሽዑ ንሽዑ ሓመድ ነስኒሱ በዲለ እየ እናበለ ይዛረብን ይጽጸትን ነይሩ። እዚ መንፈሳዊ ጸጸት እዩ። ካብዚ ብምብጋስ ድማ ሓመድ ነስኒሱ፣ እምኒ ተንተሪሱ ንጎይታኡ ብጸጸት ንብዓት ይልምን ነበረ። ፈጣሪኡ ድማ ንብዓቱ ተቐበሎ ይብለና። ክቡራት ተመልከትና፣ መንፈሳዊ ጸጸት ወይ ድማ ጸጸት እንታይ ይመስል ከም ክርስትና ህይወት እናበልና ኢና እናልዐልና ዘለና። ዝተኸበርኩም ተመልከትና፣ ንመንፈሳዊ ጸጸት ዝተዳለዉ ሕቶታት ኣብ መጽሓፍ ቅዱስ፣ ካብ መጽሓፍ ቅዱስ ውሽጢ ንርኢ ከለና ንኣብነት ከም እኒ እዝራ ንርኢ ኢና ማለት እዩ። እዝራ እንታይ ይብል ነይሩ? ኣብ ቅድሚ እግዚኣብሔር ጠጠው ኢሉ ስለ ህዝቢ ሓጢኣትን ሕፍረትን ወይ ድማ ጸጸትን ከምዚ ኢሉ ይጽልይን ይጽጸትን ነይሩ እዩ ይብለና። ሓጢኣትና ኣብ ገዛ ርእስና በዚሑ እዩ እሞ፣ በደልና እውን ናብ ሰማይ ክብ ኢሉ እዩ እሞ፣ ኦ ኣምላኸይ፣ ገጸይ ናባኻ ንምዛር ፈሪሐ እየ፣ ሓፊረ እውን እየ። ካብ ኣቦታተይ ጀሚሩ እስካብ ሕዚ ብዙሕ በዲልና ኢና እሞ እናበለ ይጽጸትን ይልምንን ይመጻብዕን ከም ዝነበረ መጽሓፍ ቅዱስ ይነግረና ማለት እዩ። እዝራ ኣብ 9 ቁጽሪ 6 እንረኽቦ ቃል እዩ፣ እዚ ቃል እዚ ማለት እዩ። ኣቦና ዳንኤል እውን ከምኡ ይብል ነይሩ። እንታይ ይብል ነይሩ? ናብ ኣምላኸይን ናብ ፈጣሪየይን ጸለይኹ፣ ምንም ከይሓባእኩ እውን ሓጢኣተይ ይዛረቦ ነበርኩ። ከምዚ እናበልኩ፣ ሓጢኣት ሰሪሕና ኢና፣ በደል እውን በዲልና ኢና፣ ሕማቕን ዘይግብኡን ነገርን እውን ፈጺምና ኢና። ካብ ትእዛዝኻን ሕግኻን እውን ወጺና ኢና እሞ ይቕረ በለና ብማለት ብጸጸት መንፈስ ኮይኑ ንፈጣሪኡ ይመጻባዕ ከም ዝነበረ ይነግረና ማለት እዩ መጽሓፍ ቅዱስና። ክቡራት ተመልከትና፣ ሕዚ ድማ ናብ እታ ማርያም እንተ እፍረት ወይ ድማ ጎይታና መድሓኒና ኢየሱስ ክርስቶስ ብጸጸት ንብዓታ እግሩ ትሓጽቦ ዝነበረት ማርያም ብዛዕባ ኢና ክነልዕል ማለት እዩ። ንሳ እንታይ እንዳበለት ትመክር ነይራ? ንኣሕዋታን ንብጾታን ንኣከባቢኣ ዝነበሩ ሰባትን ከምዚ እንዳበለት ትመክሮም ነይራ። ብመሰረቱ ማርያም እንተ እፍረት ኢልና ክነልዕላ ከለና፣ ጎይታና መድሓኒና የሱስ ክርስቶስ ሓጢኣትኺ ተገዲፉልኺ እዩ እሞ ብሰላም ኺዲ፣ ድሕሪ ሕዚ ግን ከይትብድሊ፣ በደል እውን ከይትገብሪ ኢሉ ካብ ቁጥዓ ኣይሁድ ዘድሐና እያ ማለት እዩ ማርያም እንተ እፍረት እንብላ። ብዝኾነ ግና እንታይ እንዳበለት ትጽጸትን ትመክርን ከም ዝነበረት ኣብዚ መጽሓፍ ቅዱስ ዝነግረና ንርአ። ንሳ እውን ከምዚ ኢላ ብጸጸት መንፈስ ትጽሊን ትመክርን ነበረት። ኦ ክቡር ሓወይን ሓፍተይን፣ ንስኻ፣ ንስኺ ብጸጸትን ብዝተሰበረ ልብን ብምዃን ኣብ ቅድሚ እግዚኣብሔር ጠጠው ኢልኪ፣ ኢልካ፣ ስለ ሓጢኣትኪ፣ ስለ ሓጢኣትካ ይቕሬታ እንድሕር ለሚንካዮ፣ እንድሕር ለሚንክዮ፣ ኣማን ብኣማን መልሲ ይህበካ፣ ይህበኪ እዩ እናበለት ንብጾታን ንመንፈሳዊ ኣሕዋታን ትመክርን ብመንፈሳዊ ጸጸት ድማ ተምህርን ከም ዝነበረት ይገልጸልና ማለት እዩ። ክቡራት ተመልከትና። ብዛዕባ ማርያም ግብጻዊት ክንብለኩም፣ ታሪኻ ናይ ኢየሩሳሌም ሊቀ ጳጳስ ዝኾኑ ሳፍሮኒዮስ ዝበሃሉ ሊቀ ጳጳስ ከም ዝጸሓፍዎ ኢና ንእሽተን ክንብለኩም ናባኹም ማለት እዩ። ማርያም ግብጻዊት እትበሃል ሓንቲ ሰበይቲ ነበረት ይብለና እሞ ታሪኻ ከምዚ ኢሉ ይጅምር። ቅድስቲ ማርያም ግብጻዊት ዝተወለደትሉ ኣብ ግብጺ እንትኾን ገና ናይ 12 ዓመት ቆልዓ እናሃለወት እያ ድንግልናኣ ዘፍረሰት ይብለና። ድንግልናኣ ዘፍረሰቶ ድማ ካብ ግብጺ ተበጊሳ ናብ እስክንድርያ ብምኻድ እዩ ነይሩ ይብለና። ብድሕሪ እዚ ናይ ዝሙት ፍቕሪ ሓዲርዋ ን18 ዓመት ዝኣክል ሰብኡት ብዘቃጽል ናይ ሓጢኣት ሓዊ ተለዓዕሎም ነበረት ይብለና። መብዛሕትኦም እውን ተጋግዮም ነበረት። ብዝሙት ካብ ምውዳቖም ዝተበገሰ ብኣሽሓት ዝቑጸሩ ነዋይ ተቐበሊ እንተኢሎምዋ እንኳ ኣይትቕበሎምን ነበረት። ምኽንያቱ ድማ ብዝሙት ሓጢኣት ወዲቓ ሰብኡት ኣጋግያ ምንባር እዩ ነይሩ እቲ ዓላማኣ። እግዚኣብሄር ዝብል ቃል ኣይትቕበልን። ክንዲ ፈጣሪ ምእማን፣ ሕጉ ምኽባርን ከም ድልየታ ትዝሙትን ሰብኡት ተጋጊን ነበረት እምበር። ብልባ ካብዚ ስራሐይ ዝኾነ ይኹን ኣየግድፈንን ትብል ዝነበረት። ሓደ መዓልቲ ሊብያውያንን ግብጻውያንን ናብ ባሕሪ እናቐልጠፉ ክኸዱ ረኣየት እሞ ናበይ ከም ዝኸዱ ሓተተቶም። ንሳቶም ድማ ዝኸበረ ናይ ጎይታና መስቀል በዓል ንምኽባር ናብ ኢየሩሳሌም ከም ዝኸዱ ምስ ነገርዋ፣ ንምኻድ ተዳልዉ ዘሎ ሰብ እውን ብዙሕ ብምዃኑ ምስ ረኣየትን ካብቶም ናይ ኢየሩሳሌም ዝጓዓዙ ዝነበሩ ሰባት ብዙሕ ደንበኛ ክረክብ እየ ብዝብል ኣቂዳ ወይ ድማ ዓሊማ ምስኦም ንምኻድ ተዳለወት። መንገዳ ስንቅን ምግብን ዝኸውን እንኳን ዋላ እኳ ሓደ ኣይሓዘትን። መላእ ሰብነታ ካብ ዝሙት ሓጢኣት ዝተለዓለ ከም ጸሓይ ተብረቕርቕን ተሸብርቕን ስለ ዝነበረት፣ ከምቲ ዝተመነየቶ ናይ ብዙሓት ሰባት ነብሲ እናጋገየት ናይ ሰይጣን መሕደሪ ኮይና ትጓዓዝ ነበረት ይብለና። እዚ ናይ ሰይጣን ስራሓ እውን ከም ጽድቂ እያ ተውርየሎምን ትኾርዐሎምን ነበረት። ናይ ሓጥኣን ሞት ዘይፈቱ ልዑል እግዚኣብሄር ግና መልሲ እንዳተጸበየ ብትዕግስቲ ይርእያ ነበረ ይብለና እዚ ሊቀ ጳጳስ ዝጸሓፎ ታሪኽ ማለት እዩ። ብድሕሪ እዚ ኣብ መወዳእታ ግና ኢየሩሳሌም በጺሖም ቅድሚ በዓል ምኽባሩ ከም ልማዳ ኣብዚሓ ብዙሕ ዝሙት ትሰርሕ ጀመረት። ቅድሚ በዓል ምኽባሮም ዋላ ኣብ ኢየሩሳሌም በጺሓ እንዳሃለወት እውን ማለት እዩ እዛ ሰበይቲ እዚኣ። ተመልከቱ ክቡራት ተመልከትና፣ ጸጸት ከመይ ገይሩ ከም ዝመጽእ፣ ከምኡ እውን ናብ መንፈሳዊ ጸጸት ከመይ ገይራ ከም ዝተመለሰት እዩ ዘርእየና ዘሎ እዚ። እግዚኣብሔር ምኽንያት ኣለዎ እዩ። ብዘይ ምኽንያት ምንም ነገር ክግበር ኣይከኣልን እዩ እሞ። ኣብ ልዕሊ እዚ በዓሉ ንግሆ እውን ብዙሕ ተሳለምቲ ኣብ ናይ ጎይታና መቓብር ናብ ዝተሰርሐት ቤተ ክርስቲያን ክሳለሙ ክኸዱ ከለዉ ረኣየት እሞ፣ ኣብቲ ቤተ ክርስቲያን ከይዶም እንታይ ከም ዝገብሩ ንምፍላጥ ደልያ፣ ህዝቢ ብዝተዳለወሉ በሪ እናተዳፍአት ንምእታው ትፍትን ነበረት እሞ፣ ዝኾነ ሓይሊ ካብቲ በሪ ንውሽጢ ከይትኣቱ ይኽልኽላ ከም ዘሎ ተዓዘበት። ኣነ ንምንታይ ንምእታው ዝኣበየኒ እናበለት ትስሕቕን ትሳለቕን ጀመረት ማለት እዩ። ሕሰብዎ። እዛ ሰበይቲ እዚኣ፣ ንምንታይ እየ ከምዚ ኮይነ፣ እቶም ሰባት ክሓልፉ ከለዉስ ንምንታይ ኣነ ዘይሓለፍኩ ኢላ ናብ ባዕላ ከይትምለስ መሊሳ ግን ትስሕቕን፣ ከምኡ እውን ንዓቶም ተጋግዮምን ነበረት እዩ ዝብለና ዘሎ። እስካብዚ ኣይተዓዘበቶን ነይራ ወይ ድማ ውሽጣ ኣይተመነየቶን ነይራ ማለት እዩ። እቲ በሪ ገና ኣይከውንን እዩ፣ ትኣቱ እውን ኣይትኽእልን፣ ከሕልፋ እውን ኣይከኣለን። ደጊማ ደጋጊማ ሞከረት፣ ሕዚ እውን ኣይሓለፈትን። ንሙከራ ሞክራ ምስ ደኸማ፣ ሕልፍ ኢላ ኣብ ጸግዒ እቲ በሪ ጠጠው በለት እሞ፣ ምስ ሕሊናኣ ትዘራረብ ፈቲና፣ ቅዱስ መስቀሉ ንምርኣይ ዘይከኣለትሉ ምኽንያት ብልባ ትሓስብ ጀመረት። ድሕሪዚ ነገር ናይ ምሕረት ቃል ዓይነ ልቦናኣ ኣብሪሁላ፣ ተንከፋ እሞ ናብ ውሽጢ ምእታው ዘይከኣልኩሉ ቀንዲ ዓላማ ናተይ ሓጢኣት ድዩ ኢላ ምሕሳብ ጀመረት ይብለና እቲ ታሪኽ። ከምኡ ምዃኑ ምስ ተረድአት ደረታ እናወቕዐት ካብ ልባ ምሕዛንን ንምንታይ ኣይኣተኹን፣ ሓጢኣት በዚሑ ድዩ፣ ሓጢኣተይ በዚሑ ድዩ እናበለት ደጊማ ደጋጊማ ዓርሳ ትሓትትን ትልምንን ትርእይን ትፍትሽን ጀመረት ይብለና። በዚ ሕዚ ሰዓት እዩ እመቤታችን ቅድስት ድንግል ማርያም ኣብቲ ትሕቲ ገጺ በሪ ስእላ ነይሩ እዩ እሞ፣ ነቲ ስእለ ኣድህኖ ጽግዕ ኢላ ትርእዮ ከላ፣ እዛ ማርያም ግብጻዊት ወይ ድማ እዛ ብሓጢኣት ዝተነደፈት ሰበይቲ ማለት እዩ፣ እቲ ስእለ ኣድህኖ ኣብቲ መእተዊ በሪ ረአየት እሞ፣ ናብኡ ተጸጊዓ ናይቲ ስእለ ኣድህኖ ግርማን ሞገስን እናረአየት ዝሰርሐቶ ሓጢኣት ኩሉ ጎሊሁ ክረኣያ ምስ ጀመረ፣ ሓፊራ ኣብዚሓ ብምንባዕ ቅድሚ ስእለ ኣድህኖ ድንግል ማርያም ወዲቓ፣ ድሕሪዚ ጎይታይ ከገልግል፣ ናትኪ ባርያ እውን ክኸውን፣ ዕጫ ክረክብ ክኸውን ይኸውን ዶ እናበለት ትነብዕን ትምህጸንን ጀመረት። ኣብቲ ትሕቲ ስእለ ኣድህኖ ድንግል ማርያም ኮይና ማለት እዩ። ጎይታና መድሓኒና ኢየሱስ ክርስቶስ እውን ካብ ዘላትሉ መከራን ጸበባን ንኸድሕና ብህይወት ጎደና ንኽመርሓን ተመጻብዐት ይብለና። ቅዱስ መስቀለ ክርስቶስ ምስ ረኣኹ ዓለምን ደስታን ንምኽሓድ ቃል ይኣቱ ኣለኹ ኢላ ጸሎት ምስ ጸለየት፣ ሙሉእ ምትእምማን ሓዲርዋ፣ ብሙሉእ ሓላፍነት ውሽጣ ጽቡቕ ነገር ተሰሚዕዋ፣ ናብ ትሕቲ መስቀሉ ዘለወሉ ቤተ ክርስቲያን ወይ ድማ በቲ ኣይትኣቱን ኢሉ እቲ በሪ ከልኪልዋ ዝነበረ ናብኡ ተጸግዐት እሞ፣ ናብቲ ክቡር መስቀል ዘለወሉ ቤተ ክርስቲያን ኣተወት ይብለና። ብዘይ ምንም ጸገም ብምእታዋ ኣብ ትሕቲ መስቀሉ ብፍርሓትን ምንቅጥቃጥን ወዲቓ እናተሳለመት እናሃለወት፣ ናይ እግዚኣብሔር ምስጢርን ንስሓን ከመይ ከም ትረክብ ኣርኣያ ወይ ድማ ተመልከተት፣ ኣብቲ ትሕቲ መስቀል ምስ በጽሐት ማለት እዩ። እዚ ኩሉ ግን ተጸጺታ፣ ብሓጢኣተይ ድዩ ኣብቲ በሪ ምእታው ዝኣበየኒ፣ ናብ ክቡር መስቀል ምኻድ ዝኣበየኒ ኸ ንምንታይ እንዳበለት እናሓተተት፣ ናይ ድንግል ማርያም ስእለ ኣድህኖ እውን ርእያ ምስ ተመጸብዐትን ምስ ጸለየትን ዝረአየቶ ዝበርሀላን ምዃኑ እዩ ዘርእየና ዘሎ። ብድሕሪኡ ድማ ናብ ቅድስት ድንግል ማርያም ስእለ ኣድህኖ ተመሊሳ ናይ ሓጥኣን ንስሓ ብናትኪ ኣማላድነት ዝቕበል ኣምላኽ እግዚኣብሔር ዝተመስገነ ይኹን ኢላ ንቅድስት ድንግል ማርያም መሊሳ ኣመስገነታ እሞ፣ ኣነ ሓጢኣተይ ዝበዝሐ እንታይ እሞ ክብል፣ ዝኣተኽዎ ቃለይ ክፍጽም ግድን ኣለኒ እሞ፣ እደይ ሒዝኪ ናብ ንስሓ ምርሕኒ ኢላ ምስ ተመጻብዐታ ንቅድስት ድንግል ማርያም፣ ድንግል ማርያም ድማ ንስሓን ናይ ንስሓ በርን ትረኽቢ እንድሕር ደኣ ደሊኺ፣ ናብ ዮርዳኖስ ተሳጊርኺ ኺዲ ኢላ ብገሃድ ገለጸትላ ወይ ድማ ተናገረታ ይብለና እቲ ታሪኽ ማለት እዩ። ኣይትግደፍኒ፣ ምሳይ ተጓዓዚ ኢኺ ኢላ ነብዐት እሞ ካብኡ ተበጊሳ ናብ በረኻ ጉዕዞኣ ጀመረት። ኣብ መንጎ መንገደኛታት ሓዲኡ፣ ኣቲ ሓፍተይ እንኪ ኢሉ 3 ሳንቲም ጥራይ ብኢዳ ሃባ እሞ፣ ብእአን ንምግቢ ዝኸውን ዳቦን ከምኡ እውን ቅጫን ገዚኣ ካብቲ ከተማ ወጸት ይብለና እቲ ታሪኽ ማለት እዩ። ብድሕሪኡ ድማ ባሕረ ዮርዳኖስ ተሻገረት እሞ ናብቲ በረኻ ኸደት ይብለና እቲ ታሪኽ ማለት እዩ። ክቡራት ተመልከትና፣ ኣብቲ በረኻ ግን ንኽንደይ ዓመታት ዝኣክል ከም ዝጸንሐት ዝግርም እዩ። ምኽንያት ኣለዎ ፈጣሪና እሞ፣ ዮርዳኖስ ተሳጊራ ኣብ በረኻ እያ ነይራ 30 ዓመት ዝኣክል። ምንም ሰብን እኽለ ማይን ከይረኸበት ልዕሊ 30 ዓመት ዝኣክል ኣብ በረኻ ዮርዳኖስ ተቐሚጣ እያ ማርያም ግብጻዊት ማለት እዩ። ብጸጸት፣ ብንስሓ፣ ብንብዓት፣ ብመሪር ሓዘን ጎይታኣ ፈጣሪኣ ትልምንን ትሓዝንን ናብ ፈጣሪኣ ትራኸብን ትገብር ነይራ እያ፣ ጻዕሪ እናገበረት እያ ነይራ። ድሕሪኡ በቒዓ እያ ይብለና፣ ገድለ ቅዱስ ዞሲማስ እውን እንተሪእናዮ ብዛዕባኣ ኣስፊሑ እዩ ዝነግረና ማለት እዩ። ድሕሪ 47 ዓመታት ግን ሓደ ቅዱስ ኣቦ፣ ቅዱስ ዞሲማስ ዝበሃል ናብቲ በረኻ ይኸይድ እሞ፣ ክኸይድ ከሎ ረኸባ። እዛ ሰበይቲ እዚኣ ግን ምንም ዓይነት ክዳን ኣይነበራን እሞ፣ ሳዕሪ እያ ተኸዲና ነይራ ኣብ ልዕሊኣ። ምንም ነገር ኣይነበራን። እቲ ቅዱስ ኣቦ ምስ ረኣየቶ ናብኣ እናጎየ ክኸይድ ከሎ፣ ኣንታ ኣቦይ፣ ንስኻ ትመጽእ እንድሕር ደሊኻስ፣ ኣብ ልዕሌኻ ዘሎ ክዳን ናባይ ደብርየለይ እሞ ተኸዲነ ትረኽበኒ ኢኻ ኢላ ተዛርቦ ይብለና እቲ ናይ ቅዱስ ዞሲማስ ገድሊ መጽሓፍ ማለት እዩ። ብድሕሪኡ እዚ ቅዱስ ኣቦ እቲ ኣብ ልዕሊኡ ዝተኸደኖ ክዳን ንዓኣ ይድርብየላ እሞ ተኸዲና ክጽግዓ ከሎ ኩሉ ነገራ ትነግሮ። ብፍላይ ድማ ቅድሚ 17 ዓመት ዝነበረ ህይወታ ኣስፊሓ ትነግሮ ነይራ። ብድሕሪኡ ግን ብጸጸት ናብ ኢየሩሳሌም ከይዳ፣ ኣብ ኢየሩሳሌም ምኽንያት ኮይንዋ ናብ ባሕሪ ዮርዳኖስ ተሳጊራ ኣብዚ በረኻ ከም ዝተቐመጠትን ሕዚ ምስ እግዚኣብሔር ተራኺባ ብጸጸት ናብ እግዚኣብሔር ከም ዝተመለሰትን እያ ኣስፊሓ ነጊራቶ። እዚ ኩሉ ምስ ተዘራረቡ ግን ድሕሪ ዓመት ንኽመጽኣ ንቅዱስ ዞሲማስ ትነግሮ ማለት እዩ። እዛ ቅድስት ኣዴና ማርያም ግብጻዊት እንታይ ትብሎ? በዛ ዕለት እዚኣ ልክዕ በዚ መጽእ ዓመት ብጸሎት ሓሙስ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙን ቅዱስ ስጋኡን ሒዝካለይ ንዓ እሞ ኣቐብለኒ ኢኻ ኢላ ትዛረቦ። እሺ ሕራይ ኢሉ እዚ ኣቦ ተመሊሱ ናብ በዓቱ ይምለስ እሞ በታ ዝበለቶ ዓመት ብዓመቱ ተመሊሱ ይኸይድ። ቅዱስ ስጋኡን ክቡር ደሙን ሒዙላ ይኸይድ ማለት እዩ። እንታይ ኢላቶ ነይራ? ኣብ ባሕረ ዮርዳኖስ፣ ኣብ ጸግዒ ባሕረ ዮርዳኖስ ክጽበየካ እየ፣ ኣብኡ ንራኸብ ኢና ኢላቶ እያ ነይራ። ንሱ ግን ናብቲ ባሕረ ዮርዳኖስ ክቐርብ ከሎ እንታይ ገይራትሉ? ንሳ በቲ ባሕሪ እናተሳፈፈት፣ እናቐዘፈት ብእግራ በቒዓ ይርእያ እቲ ቅዱስ ኣቦ ማለት እዩ። እዚ ዝገበርካ ኣምላኸይ ጎይታይ መድሓኒ ኢየሱስ ክርስቶስ፣ ንስኻ ክቡር ኢኻ፣ ለካስ ንሓጥኣን እውን ብኸምዚ ዓይነት ትምልስ ኢኻ ኢሉ ምስጋና ናብ እግዚኣብሔር ኣቕረበ እሞ ናብኣ ቀሪቡ ስጋኡን ክቡር ደሙን ኣቐቢብዋ። እንደገና ብዓመቱ ከም ዝራኸቡ ነጊራቶ ተፈላለዩ እሞ ንሳ እውን ናብ በዓታ ንሱ እውን ናብ በዓቱ ይኸይዱ ማለት እዩ። እዞም ቅዱሳን እዚኦም ንሱ ኣብቲ ዝነበረሉ በዓቲ ተመሊሱ ኣትዩ ብዓመቱ እንደገና በታ ዝበለቶ ዕለት ተመሊሱ ምስ መጸ ይስእና እሞ ሬሳኣ ኣስኬሬና ይረኽባ ማለት እዩ። ካብ ዝገርመኩም ነገር እዚ እስካብ ዝኸውን ግን ሽማ እኳ ኣይፈልጥን ነይሩ እዚ ኣቦና ቅዱስ ዞሲማኖስ ማለት እዩ። እንታይ ኢሉ ሓዚኑ? ምሟታ ኣይኮነን ወይ ድማ ምዕራፋ ኣይኮነን ኣሕዚንዎ። ንምንታይ እየ ሽማ እኳ ዘይጸዋዕኩ፣ ሽማ እኳ ዘይፈለጥኩዋ ኢሉ እዩ ሓዚኑ ነይሩ። ሸዓይቱ ግን ንእሽተን ወረቐት ኣብታ ልዕሊ ሬሳኣ ተቐሚጣ ነይራ። እንታይ ትብል? ኦ ኣቦይ ቅዱስ ዞሲማስ፣ ኣነ ገድለይ ወዲኤ ናብ ቅዱስ ኣቦይ ኸይደ ኣለኹ። ናብ መንግስተ ሰማያት እውን ኣትየ ኣለኹ። ንስኻ ግን ኣይትሕዘን፣ ኣነ ምስኪነይቲ ዝኾንኩ ሓፍትኻ ወይ ድማ ቢጽካ ማርያም ዓሪፈ እየ እሞ ኣይትሕዘን ኢኻ ኢላ ሽማን እቲ ኣስከሬና እውን ኣብታ ዝሞተትላ፣ ኣብታ ዝዓረፈትላ ቦታ ንክቐብራን መልእኽቲ ኣቒምጣትሉ እያ ይብለና። ብድሕሪኡ እዚ ቅዱስ ኣቦና ቅዱስ ኣባ ዞሲማስ ተሓጒሱ ደስ ኢልዎ ሽማ እውን ስለ ዝፈለጠ እቲ ኣስከሬና እውን ኣብኡ ቀቢሩ ናብ በዓቱ ተመለሰ ይብለና። ብድሕሪኡ እዩ እዚ ገድላ ኩሉ ኣባ ዞሲማስ ዝበሃል ቅዱስ ኣቦ ዝጸሓፋን ታሪኳ እውን ምስ ናቱ ገድሊ ዘቕመጠላን ማለት እዩ። ክቡራት ተመልከትና፣ እምበኣርከስ ከምዚ እንዳበልና ጻንሒት ጌርና ነይርና። ሕዚ ድማ ሓንቲ ግጥሚ ኣላትና እሞ ድሕሪ ኣስታት ደቂቓ ተመሊስና ክንራኸብ ኢና። ተመልከትና፣ ተመሊስና መጺና ኣለና። ሕዚ ድማ ሓንቲ ግጥሚ ኣላትና። ድሕሪ እዛ ግጥሚ ምድላውና ንውድእ ኢና ማለት እዩ። ክቡራት ተመልከትና፣ ናይ ግጥምና ርእሲ እንታይ ይብል? ፍረ ንኸፈሪ ሓግዘኒ እዩ ዝብል። ካብ 30 60 100 ንኸፍሪ ፍረ ንስሓ ዓመት ዕድመ ወስኸኒ። ንምድራዊ ኮይኑ መንፈሳዊነተይ በጃኻ ሃበኒ እምነት ኣቦታተይ። ክንዲ ፍርቂ ዘመን ሓሊፉ ዘመነይ፣ ልበይ ከየስተውዕል ጠፊኡ ብንዋይ፣ ካብ ጉንዲ ወይንኻ ህይወት ዓድለኒ፣ ናይ ንስሓ ዕድመ ኣምላኸይ ሃበኒ። ብበዝሒ ሓጢኣተይ ውሽጠይ ተዳኺሙ፣ ተስፋ ጽንዓት ፍቕሪ ካብ ልበይ ሃዲሙ፣ ንብዓት ዓይነይ በዚሑ ይወርድ ናብ ምድሪ፣ ረኣየለይ ጎይታይ ናይ ልቦናይ ፍቕሪ። ኣብ ምድራዊ ህይወት ሓንቲ ከየትረፍኩ፣ ንነብሰይ ዝጠቅም ፍረ ከየፍረኹ፣ ከመይ ኢለ ክቐርብ ጎይታይ ናብ ገጽኻ? ነብሰይ ኣይጠዓማን ገዲፋ ፍቕርኻ። መንፈሳዊ ባህጊ የለን ኣብ ሕልናይ፣ ተዳሂለ እንድየ ብመንገዲ ግጉይ። ሕጂሞ ክምለስ ናብ ቅዱስ መንፈስካ፣ ኣለኹ በለኒ ኣብ ግዜ ምጽኣትካ ይብል እቲ ግጥምና ማለት እዩ። ክቡራት ተመልከትና፣ ካብዞም ናይ ኣቦታትና ንስሓ፣ ጸጸት፣ መንፈሳዊ ህይወት ብዙሕ ዓይነት ከም እትምሃርና ተስፋ ኢና ንገብር። ኣብ ቀጻላይ እውን ብኸምዚ ዓይነታት እንዳበልና ዝተፈላለዩ ብክርስትና ህይወት እንታይ ዓይነት ህይወት ኣለና እናበልና ክንርኢ ኢና ማለት እዩ። እስካብ ሕዚ ዝነበረና ጻንሒት ብኸምዚ ዓይነት እንዳበልና ጻንሒት ጌርና ነርና። ምስዚ ዝነበረና ጻንሒት ድማ ኣዚኹም መንፈሳዊ ትምህርቲ፣ መንፈሳዊ ምኽሪ፣ መንፈሳዊ ዝኾኑ ዓይነታት ምድላዋት ትገብሩ ከም ዝኾንኩም ተስፋ እናገበርና ንሎሚ ኣብዚ ወዲእና ኣሎና ማለት እዩ። ናይ ኣቦታትና በረከት፣ ናይ ቅድስት ማርያም ግብፃዊት ኣማላድነት ኣይፈለየና እናበልና ንሎሚ ምድላውና ኣብዚ ወዲእና ኣለና። ሓቢረኩም ዝጸናሕኩ ኣነ ሞያ ኣርሴማ ጸጋዝኣብ ምስ ኩሎም በዓል ሞያ ካሜራን ስቱድዮን ሓቢርና ኢና ጸኒሕና። ኣብ ቀጻላይ ብኻልእ መርሃ ግብሪ ብኻልእ ምድላው እስካብ ንራኸብ ኩልኹም ኣብ በብዘለኹምዎ ሰሰናዩ ንዓኹም እናተመናና ኣብ ዝተፈለና ደሓን ቀንዩ።